ዓቢ ክትሓስብ እንተ ደኣ ደሊኻ፣ ንእሽተይ ነገር ክትርዳእ ፈትን። ምኽንያቱ ሓደ ከይበልካ ክልተ ኣይበሃልን እዩ። ቅንዕና እቲ ዝሓየለ ፖሊስ ኣብ ህይወትና እዩ። ክንሕሱ ወይ ከነታልል ከለናስ ይሕዘና እዩ። ሓደ ሓደ ግዜስ ንዘይተሰበረስ ከተዕርዮ ትፍትን። እዚ ማለት ኮላይ ቅኑዕ እንከለኻስ ትእዊ፣ ኣይተእዊ። ወይ ቅኑዕ ኣለኹ ኢልካ ኣይተዕገርግር። ክትእመን ኣይትጽዓር፣ ምኽንያቱ ሓቂ ምውጻእ ስለ ዘይተርፎ። ኣነስ መዓስ እየ ብህይወተይ ሕጉስ ክኸውን? ኣብ ህይወትካ ሕጉስ ክትከውን ከምቲ ጽቡቕ ዝተጸበኻዮ ነቲ ሽግር ከኣ ምስ ተቐበልካዮ እዩ። እቲ ጥዑም ነገር ኣብ ህይወት ብነጻ እዩ፣ ኣይክፈለሉን እዩ። ሓጎስ ባዕልና ነምጽኦ፣ ሰላም ንነብስና ባዕልና ነምጽኦ። ኣብ ህይወትካ እቲ ኩሉ ጠጥዑሙ ነገር ብነጻ እዩ። እቶም ብዙሕ ዝዛረቡ ብዙሕ ማዕጾ ክኸፍቱልካ እዮም። ወይ ይምህሩኻ ወይ ድማ የጥፍኡኻ። ርእስኻ ሽዑ እዩ ስርሑ ዝጅምር። ፈቃር ኩን። ንፈቃር ሰብ ዝስዕሮ የለን። ንስኻ ሕማቕ ዘረባ ክትዛረብ እንከለኻ፣ ሓሪቕካ ብስምዒት ክትንድር ከለኻ፣ ስቕ ኢሉ እሞ ሰምዓካ፣ ምስ ተጠዓስካ ሽዑ ኣይትሓዘለይ ምስ በልካዮስ ኣይሕዘልካን እየ ኢሉ ሓቑፈካ። ካብዚ ዝዓቢ መቕጻዕቲ ኣሎ? ደምና ካብ ማይ ይሓፍስ እዩ። ፍቕሪ ኸኣ ካብ ኩሉ ነገር፣ ካብ ኩሉ ይረጉድ እዩ። ፈቃር ምኹን ነቲ ነገር፣ ነቲ ባእሲ ብፍቕሪ ሰዓሮ። ዝያዳ ጥዑም ክኾነልካ እዩ። ኣብ ምንታይ ትዛረብ፣ ኣብ ምንታይ ሱቕ ትብል ፍለጥ። ዕጽውቲ ኣፍ ብዙሕ ኣይትጽዕርን እያ። ኣበይ ትዛረብ እንተ ደኣ ፈሊጥካ ብዙሕ ኣይትጠዓስን ኢኻ። ሓደ ሓደ ግዜ ጥሜት ጥዑም ቀመም እዩ። ምኽንያቱ ምስ ጠመኻ ኩሉ ጥዑም ስለ ዝኾነ። ኣብ ህይወትካ መስተውዓሊ ህዱእ ኩን፣ ኣይተዕገርግር። ምዕግርጋር የዕገርጊሩ ከዕገርግረካ እዩ። ካልእ ወላ ሓንቲ ይገብርን እዩ። ብዘይ ሓዊ ሽጋራ ምትካኽ የለን። ብዘይ ህድኣት ቅሳነት የለን። ተኽሊ በታ ናታ ፍረ ኢኻ ተላልያ። ንተኽሊ በታ ናታ ፍረ እንተ ደኣ ተላልያ ኾንካ፣ ንስኻ ድማ ብደገኻ ደይኮንካ በቲ ኣብ ልብኻ ዘሎ ኢኻ ትፍረድ። በቲ ውሽጥኻ ደሎ፣ በቲ ልብኻ ደሎ እንድሕር ደኣ ትፍረድ እንተ ኾንካሲ፣ ኣብ ልብኻ ደሎስ መን ክርእዮ ይኽእል? ንነብስኻ ብጀካ ንስኻ ካልእ ክፈርደካ ኣይክእልን እዩ። እስኻ ከመይ ኣለኻ እስኻ ጥራይ ኢኻ ትፈልጥ። ጽብቕቲ ሰበይቲ ዝተመርዓወ ሰብኣይን ሕርሻ ዘለዎ ሰብኣይን ሓደ ዓይነት ሽግር ኣለዎም። እቲ ጽብቕቲ ሰበይቲ ዝተመርዓወ ሰብኣይ ሰበይቲ ከይትውሰዶ ይፈርሕ እዩ። እቲ ሓረስታይ ከኣ እተን ዝዘርአን ዝኾነ ነገር ከይስርቕኦ ከይብልዕኦ ይፈርሕ። ክልቲኦም ጽቡቕ ዶ ኣለዉ ምሽ ይመስሉ? ኣይኮነን፣ ኣይፍረድን እዩ። ገለገለ ሰባት ሓቂ እሞ ዛረቡ ግን ኣይእመኑን እዮም። ያ ኣይእመኑን እዮም። የወ ኣይትእመን ኢኻ፣ ግን ሓቂ ምዃኑ እንተ ደኣ ፈሊጥካስ እንታይ ዘሕርቕ ኣለካ? ነብስኻ እመን። ሓቂ ካልኣይ ወይ መልሲ ትበሃል የብላን። ምኽንያቱ ንሳ ሓቂ እያ፣ ምውፃኣ ኸዓ ኣይተርፋን እዩ። ኣብ ህይወት እቲ ቀዳማይ ስጉምቲ ዝበርትዐ ክኸውን ይኽእል እዩ ወይ ክኸብደካ ይኽእል እዩ። ድሓር ምስ ለመድካዮ ግን ይምቅረካ እዩ። ምኽንያቱ ኣብ መጀመርታ ኩሉ ግዜ ከቢድ እዩ። ዓይኒ ካብ ከብዲ ትዓቢ እያ። ምኽንያቱ ሓደ ሓደ ግዜስ መግቢ ከይበላዕናዮስ ብኣዒንትና ንዓግብ፣ ንጸግብ። ብዓይንና ንመሃረሎም ነገራት ኣለዉ። ክንርኢ ከለናስ ጽቡቕ ጌርና ንርኣይ። ዓይኒ ከለካ እንተ ደኣ ዘይትርኢ እንተ ደኣ ኾንካስ ዓይኒ ናይ ዘለካ እንታይ ትርጉም ኣለዎ? ሓደ ሰብ ንዓኻ ክዛረበካ ከሎ ወይ ብዛዕባ ዝኾነ ሰብ ኣልዒሉ ድዩ ወይ ብዛዕባ ዝኾነ ነገር ማለት እዩ፣ ርኣዮ፣ ኣስተውዕለሉ። ከመይ ዓይነት ኣዘራርባ ይዛረብ ኣሎ? ብኸመይ ዓይነት ኣክሽናት ገይሩ የልዕሎ ኣሎ ነቲ ሰብ ደልዕሎ ዘሎ ምስኻ ኮይኑ? ጽቡቕ ጌርካ ክትርኢ ኣለካ። ምኽንያቱ ብድሕሪኻ እውን ንስኻ ልክዕ ከምታ ሕጂ ብዛዕባ ካልእ ሰብ ገይሩ ደልዕሎ ደሎ፣ ደርእዮ ደሎ ኣክሽናት ንዓኻ እውን ብኣኣ ከምኣ ገይሩ ስለ ዝገልጸካ ማለት እዩ። ጽቡቕ ጌርካ ክትርእዮ ኣለካ። ንኹሉ ነገር ጽቡቕ ጌርካ ክትርኢ ኣለካ። ምኽንያቱ ስራሕ ዓይንኻ እዚ እዩ። ንሰብ ትዕቢት የጽድፎ እዩ። ኣነስ ዘይከበርኩ ክትብል እንከለኻ፣ ክብረት እኮ ኩሉ ግዜ ምስ ትሑት ሰብ እያ ዘላ። ምኽንያቱ ክብረት ካብ ነብስኻ እያ ትጅምር። ነብሱ ዘየኽበረ የኽብረካ እንተ ደኣ ኢልካ፣ እዚ ሓሳዊ እዩ። ክብረት መጀመርታ ካብ ነብስኻ እያ ትጅምር። ነብሱ ተኽቢሩ ንዓኻ የኽብረካ ማለት እዩ፣ ክቡር ሰብ ስለ ዝኾነ። ንስኻ ኸዓ ከምኡ። ርግኦ ምስ ተሓቑነ ለኻይ የውፅእ። ኣፍንጫ እንተተሃሪማ ደም ተውፅእ። ሓሪቕካ ተውፅኦ ብስምዒት ትገብሮ ግን ዘይምለስ ስለ ዝኾነ፣ ከም ገለ ትኾንካስ እንተሓሪቕካስ ከይትዛረብ ኣፍካ ብኢድካ ዕበሳ። ኣብ ትምህርቲ ዘይንመሃሮ ኣብ ህይወት ንመሃሮ ነገራት ኣሎ። ኣብ ቤት ትምህርቲ ንመሃሮ ትምህርቲ ጥራይ ኣይኮነን ትምህርቲ ዘሎ። ኣብ ህይወት ንመሃሮ እውን ትምህርትታት ብዙሕ ኣለዉ። ዝጠመየት ከብዲ፣ ገንዘብ ዘይብላ ጁባ፣ ዝተሰበረት ልቢ፣ ዝተጠለመት ነብሲ፣ ብርቱዕ ቃልሲ ዘሕለፈት ህይወት እዚአን ኩለን ብሓንሳብ ኮይነንሲ ዓቢ ትምህርቲ ህይወት እየን ዝምህራኻ። ሓደ ሓደ ግዜ ኣብ ህይወትና ዝተፈላለዩ ሰባት ምርሳዕ ይኣብዩና፣ በቃ ኣብ ውሽጥና መላለሱ። እቲ ምኽንያት ግን ካብኦም ኣይኮነን፣ እቲ ጸገም ካብኦም ኣይኮነን፣ ግን ብዙሕ መዘከርታታት ስለ ዝገድፉልና እዩ። ሓርፋፍ ወይ እዛ ህይወት እዚኣስ ኩርካሕ እዋ ህይወት ለማጽ ነይራ ተዝኸውን ሸታሕታሕታሕታሕታሕ ምበልና ነርና ኩላትና። ግን ለማጽን ሓርፋፍን ስለ ዘለዋ ሸታሕታሕ ኣይንብልን ኢና። ሸታሕታሕ ከይንብል ሲ ኣብቲ ኩርካሕ ንድግፍ፣ ነቲ ኩርካሕ ንሓልፎ፣ ለማጽ ንረክብ። ከምኡ ኣብ ህይወትና ኮላይ ሽግር ንረክብ፣ ራህዋ፣ ሽግር፣ ራህዋ፣ ሽግር፣ ራህዋ። ኣብቲ ሽግር ዘጋጥመካ ወይ ዘጋጥመኪ ኣብኡ ኢኻ ትዓቢ። ሽዑ ኢኻ ድማ ምስ ነብስኻ ትላለይ። ህይወትካ ባዕልኻ ተዘይቀይርካያ ዝቕይረልካ የለን፣ ዝገልጸካ ግን ኣሎ። ኣብ ኣብ ህይወት 10 ሚእታዊ ዘጋጥመካ እዩ፣ 90 ሚእታዊ ከዓ ባዕልኻ ተምፅኦ እዩ። መስተውዓሊ ኩን። ኣብ ህይወት በቲ ዘለካ ተሓጒስካ ንበር፣ ዝያዳ ከዓ ክትረክብ ኢኻ። መመሊስካ ምስጋና ዘይብሉ እንተ ደኣ ደሊኻ ግን ወላ ሓደ ከይሓዝካ ኢኻ ትተርፍ። ክልተ ዝደልስ ሓንቲ እዩ ዝስእን። እቲ ዝዓበየ ቤት ቅርሲ ኣብ ውሽጥኻ ኣሎ። ምኽንያቱ ሓደ ሓደ ግዜ ብዙሓት ሰባት ይመፁ እሞ ኣብ ህይወትካ ይኣትዉ፣ ልብኻ ሰብርዎ፣ ገሊኦም ከዓ መፂኦም ይሃንፅዎ። ውሽጥኻ ይዓኑ እሞ ገሊኦም ከዓ መፂኦም ይደግምዎ። ኣብ ውሽጥኻ ቤት ቅርሲ ኣሎ። ግን ከምዚ ቱሪስት ኮይኖም ዝበፅሕዎ ውሕዳት እዮም። ቤት ቅርሲ ኮይኑስ ዝያዳ ግን ሰብ ደይኮነ ድርእዮስ ንስኻ ትርእዮ ቤት ቅርሲ ኣብ ውሽጥኻ ኣሎ። ምኽንያቱ ውሽጥኻ ብዙሕ ነገር ዝፈረሰ ኣለዎ፣ ብዙሕ ነገር ዝተዓረየ ኣለዎ፣ ኩሉ ነገር። ንሕና ጥራይ ንርእዮ ይበዝሕ። ፅምብላሊዕሲ መንገብገባ ኣይትርእዮን እያ፣ ሰብ ግን ይርእዮ። እቲ ናትካ ውሽጥኻ ደሎ ግን ባዕልኻ ኢኻ ትርእዮ። ልክዕ ከም ፅምብላሊዕ ግን ብደገ ጥራይ ትርእየካ ሰብ፣ ደጌኻ ጥራይ ይፈልጠካ። ኣነ ዝገርመኒሲ ሓደ ሰብሲ መስተ ሰትዩ እንተ ደኣ ጸዲፉስ ናይታ መስተ ጌጋ ድዩ? ንስኻ ኸኣስ ሎሚ ብሓሳብ ሰብ ተደፋፊእኻ ድጸደፍካዮ፣ ኣብ ዝኾነ ብዘይ ጸገምካ ደኣ ተኻሎሲ ጽባሕ እንተ ደኣ ደጊምካዮስ ናቶም ጌጋ ድዩ? ክትመሃር ኣለካ። ገለገለ ሰባት ሲ በቲ ንሶም ክግለጹሉ ዘይደልዩስ ንዓኻ ገልጹኻ። ናትኩም ፍለጡ በሎም፣ ናትካ ፍለጥ በሎም። ናይ ሰብ ነገር ኣይውዳእን እዩ፣ ናይ ነብስኻ ነገር ኣይውዳእን እዩ። እንተ ደኣ ናይ ነብስኻ ነገር ትፈልጥ ትኾንካ፣ ናይ ነብስኻ ነገር ትሓስብ እንተ ደኣ ኣለኻ ኣይውዳእን እዩ። ዋ፣ ናትካ እንድሕር ዘይውዳእ ተኾይኑስ ጥር ኢሎም ናትካ ክስታይ ክገብሩሲ ራእዮም እሞኒ ናትካ ፍለጥ ትብሎ ማለት እዩ። ህውኻት ሰባት ንኹሉ ነገር ብሓንሳብ ይደልይዎ፣ ኣብ መወዳእታ ግን ወላ ሓደ ከይሓዙ ተርፉ። ኣብዛ ህይወት፣ ኣብዛ ዓለም ክልተ ዓይነት ሰባት ኣለዉ። እቶም ሓደ፣ እቶም ሓሊሞም ሕልሞም ከግህዱ ዝጎዩ ዝቃለሱ እዮም። እቶም ካልኦት ከዓስ ድሕሪ ሕልሞም ኮፍ ኢሎም ይሓልሙ። ውይ፣ ኣነስ በቃ ብዝኸድክዎ ምስላጥ ይኣብየኒ ገለ። ዋ፣ ከምኡ ትበል። ሓንቲ ማዕጾ እንተ ደኣ ተዘይተኸፊታትልካ ዕድልካ ስለ ዝኸፍአ ወይ ስለ ዘይሰልጠካ ኣይኮነን፣ ግን መእተዊትካ ስለ ዘይኮነት ጥራይ እያ። ኣነስ ብሓደ ነገር ክትሕጎስ ደልየካ፣ ብሓደ ነገር ክትሕጎስ ደልየኪ። ኣብ ህይወት እታ ዝበለጸት ከተሐጉሰኩም ዘለዋስ ንሕናስ ከምቲ ሰብ ዝገልጸና ኣይኮናን። ኣብ ህይወትካ ምስ ኣሉታዊ ኣተሓሳስባ ዝሓስቡ ሰባት እንተ ደኣ ኣለኻ ኾንካ ኣወንታዊ ሓሳባት ከይትጽበ። ሕጂ ደሞ መሬት ፍሒርካ ጸባ ክተውፅእ ኮንካ ኣብቲ ጸላም እንተ ደኣ ኣለኻ ኾንካ ዝያዳ ብዛዕባ እቲ ብርሃን ጥራይ ኢኻ ትሓስብ። እንታይ እስከ ሓንቲ ገረብ መጻጽ ኮይናስ ግን ምቁር ፍሩታ ክተብቅል ትኽእል እያ። ዘጋጥመካ ጸገም ከዓ መጺጽ ክኸውን ይኽእል እዩ። ብድሕሪኡ ምቁር ከም ዘሎ ግን ክነግረካ ደሊ ካብ ሕጂ። ነቶም ንስኻ ሰብ ኣይትኸውንን ኢኻ ዝብሉኻ፣ ተስፋ ዘቑርጹኻ፣ ነቶም ንዓና ስምዓና ሱቕ በል ዝብሉኻ፣ ነቶም ናቶም እምበር ናትካ ዘይግድሾም ስሱዓት፣ ኣብ ወላ ሓንቲ ኣይትበጽሕን ኢኻ ዝብሉኻ፣ ኣግዶም፣ ግደፎም፣ ርሓቕ ካብኦም። ንስኻ ሓያል ኢኻ። ኣጆኻ ዝብል እምበር ዘቃልለካ ኣየድልየካን እዩ። እዚስ ከምዚ ኢልኒ ኢልካ ተስፋ ካብ ትቖርጽ፣ እዚ ዝብለኒ ዘሎ ኣይትበጽሖን ኢኻ ዝብለኒ ዘሎ ክበጽሖ እየ፣ ከርእዮ እየ በል እሞ ንስኻ ትዕወት፣ ከምኡ ዝበለካ ኸዓ ይሓፍር። ሽዑ ኸዓ ይኣምኑኻ፣ ቀሊል ዘይምዃንካ ፈልጡ። ንሱ ስለ ዘይበጽሖ ንዓኻ ክትበጽሖ ኣይደልየካን እዩ። ንሱ በጺሕዎ ነይሩ እንተዝኸውን ኣጆኻ ኣነ እኳ በጺሐዮ፣ ኣነ እኳ ሓሊፈዮ ምበለካ ነይሩ። ስለ ዘይበጽሖ ግን ኣይብለካን። ብርቱዕ ኢኻ፣ ኣጆኻ። ኣብ ሓድሽ መዓልቲ ሓድሽ ሰብ ኢኻ እስኻ። ኣብ ሓድሽ ዓመት ሓድሽ ህይወት ኣለካ። ህይወት እኮ ዕድል ትህበና እያ። ትማሊ ዝኸሰርናዮ፣ ትማሊ ዝተጋገናዮ ሎሚ ኸነዕርዮ ዕድል ትህበና እያ ህይወት። ዘይበጻሕካዮ ሎሚ ክትበጽሖ ዕድል ይወሃበካ እዩ። ከመይ ትጥቀመሉ እዩ ዝሓተካ። ባዕልኻ ንነብስኻ ኣሲርካሲ መፍትሕ ትደሊ። እቲ መፍትሒ እኮ ምሳኻ እዩ ዘሎ። ባዕልኻ ክትፈትሓ ትኽእል እንከለኻስ ዝፈትሓካ ሰብ ትደሊ። ኣብ ትሕቲ ኣምላኽ ኩሉ ብኢድካ እዩ። ኣብ ገዛኻ ተእትዎም እሞ ልክምክምክም የብሉኻ። ዓይንኻ እንዳረኣኻ በቃ። ገዛኻ ማለተይ ድማ ገዛ ትቕመጠሉ ይኩን ልብኻ ማለተይ። ሕጂ ግን ከምኡ ዝበሃል ነገር የለን። ልብኻ ንመን ተእትወሉ ትፈልጠሉ ዓመት እዩ፣ ትሕይለሉ ዓመት እዩ። ኩሉ ተጋጌ ዝበልካዮ ትእርመሉ ዓመት እዩ። ምስዚ ሓድሽ ዓመት ሓድሽ ህይወት ሒዝካ ንኽትቀርብ እየ ዝደልየካ። ኣጆኻ፣ ከማኻ ብርቱዕ የለን። ንስኻ ኣይትጠቅምን ኢኻ ዝበለካ ሓሳዊ እዩ። ንስኻ ኣይትረብሕን ኢኻ ዝበለካ ሓሳዊ እዩ። ኣይኣምነካን እየ ዝበለካ ነብሱ ስለ ደይኣምን እዩ። ብጣዕሚ ኢኻ ብርቱዕ።